سلام كم يتصنعكم كبرات عزبت عتاو زينا سبورت نو زينا زغرب لكم ميكال حدكم أبو غاند أبز كازلو وددا سيكافا ساتفا زلو هاغرين غانتا تيرترا لو معربي سالساين ناي مدب صوتن ككايدن أبي نايلو متصوتا هاغراوتي غانتا تيرترا دك توعتيو انصار جيبوتي وسان صوتا كهلوايو ኤርትራ ቦርድ ማላብ ዝነበረ ጾታ ምሰንጋሪት ሃገር ኡጋንዳ ገጢማ ክልተ ባዶ ተረቲዓ ብምንባራ ኣብ ናይሎም ጾታ ኣብ ልዕሊ ጅቡቲ ምስ ትዕወት ናብ ዝቕፅል ናይ ኣውዲዮ ካምሕላፍ ጾታታት ክሰግር ክትክእል እያ እዚ ከምዚ ኢሉ እንከሎ ናይ ደቂ ኣንስትዮ ሃገራት ጋንታ ኤርትራ ሎሚ እውን ጾታ ከተካይድ እያ ብፌደሬሽን ኩዕሶ መርበብ ዞባ ዓንሰባ ዝተወደበ ውድድራት ኩዕሶ መርበብ ደቂ ኣንስትዮ ተኻይዱ ንዞባ ኣስማት ድማ ሻምፒዮን ኮይና እቲ ንምብርባር ኩዕሶ መርበብ ዝዓለመ ውድድር ስፖርታውያን ደቂ ኣንስትዮ ካብ ኩለን ውሳን ዞባታት ማለት ኣስማት ከረን ዒላ ብርዒድ ሓጋዝን ተሳትፈን ነይረን ኣብቲ ናይ መዛዘሚ ዕለት ንዋንጫ ዝገጠማን ውሳን ዞባታት ኣስማጥን ዒላ ብርዒድን ኮና ስፖርታዊ ህልቕ ዝተፃወሮ ውድድር ድማ ኣካይደን ተኾነ ግን ኣስማጥ ሕልፊ ነይርዋ እዩ እቲ ግጥም ካብ ብዓወት ኣስማጥ 3-1 ተዛዚሙ ተጻዋቲት ኢብሳም ጅምዕ ናይ ኣስማት ብልስተ ተጻዋቲት ናይቲ ውድድር ተባሂላ ኣቀዲመ ንሳሳይ ደረጃ ውድድረን ዘሰላሰላን ውሳን ዞባታት ከረን ሓጋዝን ክኾና ከለዋ እቲ ጾታ ድማ ብዓወት ከረን 3-0 ተዛዚሙ በዚ መሰረት ቀዳሚት ንዞባ ኣስማጥ ዋንጫን 5000 ኣፋን ካልእቲ ዒላ ብርዒድ 3000 ኣፋን ኩዕሶን ሳልሰይቲ ከረን 2000 ኣፋን ኩዕሶን ብምዃን ተሸሊመን ዑታት ጋንታታት ዝተዳለወሉ ሽልማት ካብ ዳይሬክተር ጀነራል ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጅን ካልኦት ሓለፍትን ተቐቢሎም ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ንመምሃራን ስፖርት ናይ 10 መዓልቲ ስልጠና ወዲቦም ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ 35 ናይ ስፖርት መምሃራን ዓቕሚ ክእለቶን ንምዕባይ ኩዕሶ እግርን ኣትሌቲክስን ብሓፈሻ ብፍላይ ድማ ንኣገባብ ኣመሓላልፋ ሕግጋት ስፖርትን ሜላታት ትምህርትን ናብ ተምሃሮ ዝሕግዞም ብውሽጣዊ ዓቕሚ ስልጠና ወዲቦም እቶም ካብ 10 ንኡሳን ዞባታት ዝተዋፁ ናይ ስፖርት መምሃራን 10 መዓልቲ ዝተዋህበ ጽዑቕ ስልጠና ተምሃሮ ኣብ ዝገበሮ ዞባውን ሃገራውን ውድድራት ኣብ ሕግታት ዝግባእ ፍልጠት ቀሲሞም ንጾታ ኩዕሶ እግርን ኣትሌቲክስን ኣብያተ ትምህርቲ ንምድንፋዕ ዓመታዊ ውድድራት ብብቕዓት ንኸካይዱ ንምስራሕ ምዃኑ ተሓቢሩ ኣብ መዛዘም ስልጠና ሓላፊ ጨንፈር ሚኒስትሪ ትምህርቲ መምህር ረሺድ መሐመድ ኣብ ዝሃቦ ሓበሬታ ሚኒስትሪ ትምህርቲ ስፖርታዊ ንጥፈታት ንምሕያል ኣብዚ 2 ዓመት እዚ ብፍሉይ እንቅስቃስ ምህላው ጠቂሱ ኣብዚ ዝሓለፈ ብፍላይ ዞባውን ሃገራውን ውድድራት ኣብ ምስራዕ ገዚፍ ባጀት ሰሊዑ ክንቀሳቀስ ከም ዝጸንሐ ብምሕባር ዞባ ሰሜናዊ ቀይሕ ባሕሪ ብሃገር ደረጃ ዝግበሩ ውድድራት ኪኖ ተሳታፊት ናብ ተወዳዳሪት ንምቕያራ ዝተገብረ ጻዕሪ ዝሓሸ ውፅኢት ከም ዝተረኽቦ ብምሕባር ንተገዳስነትን ልዑል ተቐባልነትን ሰልጠንትን ኣሰልጠንትን ብምስጋን ንምምዕባል ስፖርት ኣብ ኣብያተ ትምህርቲ ክስራሕ ምዃኑ ቃላት እዩ ኣብ ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ባህልን ስፖርትን መምህር ዓብደላ ሹም በጎኑ ነቲ ስልጠናን ዝወደቡ ኣካላት ብምስጋን ሰልጠንቲ ንዝተዋህቦም ስልጠና ኣብ ካልኦት ስፖርተኛታት ብምትሕላፍ ነቲ ነዊሕ ሰረት ዘለዎ ጾታታት ኩዕሶ እግርን ኣትሌቲክስን ዞባ ብደረጃ ዞባን ሃገርን ከጸውዕዎ ተላብዩ ሰልጠንቲ ምስክር ወረቐት ካብ ሓላፊ ጨንፈር ሚኒስትሪ ትምህርቲ ናይቲ ዞባ ድሕሪ ምሳሮም ኣብ ዝሃቦ ሓበሬታ ብክልሲ ሓሳብን ግብርን ዝተዋህቦም ስልጠና ኣብ ዕለታዊ ስርሖም ከም ዝሕግዞም ብምግላጽ ኣብ ንኡስ ዞብኦም ንዝርከቡ ኣብ ስፖርት ዝነጥፉ መምሃራን ከመሓላልፍዎም ምዃኖምን ተምሃሮ ድማ ብዛዕባ ስፖርት ከም ዘቕስሙ ንምግባር ክጽዕሩ ምዃኖም ሓቢሮም ትሪብራ ተዓዘብቲ ዕለታዊ ዜና ስፖርት ኣብዚ ፍጸም ሰላም